ኣብ ዓለም እቲ ብቐዳምነት ዝፍተው መስተ ቡን ምዃኑ ትፈልጡ ዶ? ኣብ ዓለምና መዓልታዊ 2.4 ቢልዮን ፈናጅል ቡን ኣብ ዝተፈላለዩ ክፋል ዓለምና ብዝተፈላለየ መልክዕ እንዳተዳለወ ከም ዝቐርብን ከም ዝስተንከር ትፈልጡ ዶ? ልዕሊ 100 ፍንጃል ቡን ምስታይ ዋላ እኳ ቀታሊ ይኹን ኣብ መዓልቲ ካብ 2 ክሳብ 4 ፍንጃል ቡን ምስታይ ግን ልዑል ጥዕናዊ ጥቕሚ ኢሉ እውን ምክልኻል ዘይተመሓላለፍቲ ሕማማትን ሓፈሻዊ ዓቕሚ ምክልኻል ሕማምን ብምድንፋዕ ዕድመ ናይ ምንዋሕ ውህብቶ ከም ዘለዎ ብዙሓት መጽናዕትታት ይሕብሩ። ኳዕ ናብ ድራር ሾው ድሓን መጻእኩም። ክሳብ ሕጂ ብኣጋጣሚ ዘይፈለጥኩሞም ሓቀታት ቡን ሒዝና ቀሪብና ኣለና፣ ተኸታተሉና። ቡን ኣብ ፍረምረ ካብ ዝምደቡ ኮፊ ካኒፎራን ኮፊ አረቢካን ካብ ዝበሃሉ ዝራእቲ ተኽልታት ዝርከብ ፍረ እንትኸውን እዚኣቶም ተኽልታት ብዋንነት ብተፈጥሮ ኣብ ምዕራባውን ማእከላይን ትሕቲ ሰሃራ ዝርከባ ሃገራት ኣፍሪካን ኣብ ምብራቕ ኣፍሪካ ድማ ብዋንነት ኣብ ኢትዮጵያን ኬንያን ይርከብ። ካብ ድፍድፍ ነዳዲ ቀፂሉ ዝንገድ ኮሞዲቲ እውን ብምዃን ካልኣይ ደረጃ ልውውጥ ዓለም ለኸ ይሕዝ። መበቆሉ ኣፍሪካ ዝኾነ ቡን ኣብ ናይ ሎሚ ዕዳጋ ዓለም ብ33 ሚእታዊ ብዝለዓለ ዓብላላይነት ብራዚል ዝዓበየ ናይ መቕረባይነት ትሕዝቶ ኣለዋ። ቡን ንመፈለምቲ ኣዋን ንመስተን ንጥቕምን ዘውዓልዎ ኣብ ከባቢ ኢትዮጵያ ብፍላይ ከፋዞን ተባሂሉ ኣብ ዝፅዋዕ ከባቢ ዝነብሩ ኣብ ምርባሕ ከፍትን ጤለ በጊዕን ዝተደረኸ ማሕበራዊ ናብራ ዝነበሮም ሰባት ምዃኖም ታሪክ ቡን ይሕብር። ቆፅሊ ቡን በሊዐን ኣጣል ክዘላን ክዕንድራን ዝረኣየ ካሊድ ዝበሃል ጓሳ ንዓርሱ ነቲ ቆፅሊ ብምብላዕ ዘለዎ ናይ ኣካላውን ኣእምሮን ናይ ምንቃሕ ባህሪ ኣስተውዓለ። ክብል ቡን ብዓለም ለኸ ደረጃ ልዑል ተፈታውነትን ጥቕምን ኣስዕበ። ቡን ካፊን ዝበሃል መነቓቕሒ ንጥረ ነገር ዝሓዘ እንትኸውን እዚ ንጥረ ነገር እዚ ኣብ ሰውነትን ስርዓተ ህይወትን ወዲ ሰብ ብዘለዎ ዝተፈላለየ ዓይነት ጽልዋ ጥሉብ መስተ ኮይኑ ይርከብ። ቡን ኣብ ኣካላትና ዘስዕቦም ፊዚዮሎጂካዊ ወይ ድማ ስርዓታዊ ለውጥታት ንመልከት። ውቅዒት ወይ ድማ ህርመት ልብን ጸቕጢ ደምን ክብ ብምባል ዝውውር ደም ሙሉእ ኣካልና ክነጥፍ ይሕግዝ። ንኣዲኖሲን ዝበሃል ተፈጥሯዊ ሆርሞን ብምትካእ ምምራት ኣድሬናሊን ዘጀምርን ዘደንፍዕን ካፊን ስምዒታት ድኻምን ትኻስን ይቃለስ። ብዝተመሓየሸ ዝውውር ደም ዝተሃደሰ ሓንጎል ድማ ጥቕምታት ዝሓሸ ክእለት ምስተውዓልን ትኹረትን ካብ ካፊን ይረክብ። ትቦታት ኣየር እውን ብምስፍሖም ካፊን ንሓንጎል ዝበፅሖ መጠን ኦክሲጅን የመሓየሽ። ካፊን ምስ ግሉኮዝ ወይ ድማ ሽኮር እንትሕወስ ማእከላዊ ስርዓት መትኒ ወይ ድማ ሴንትራል ነርቨስ ሲስተም ወዲሰብ ናይ ምንቃሕ ክእለት ከም ዘለዎ መጽናዕትታት ይሕብሩ። ንቅመማቕመምነት፣ ቀለምነት ከምኡውን ነዳድነት ዘገልግል ቡን ኣብ ሓንጎል ወዲሰብ ተወሳኺ ክእለት ምክልኻል ሕማም ርእሲ ወይ ድማ ፍልፀት ወይ ድማ ሄዴክ ከምኡውን ማይግሬን ከም ዘለዎ እውን ሳይንቲስታት ይገልጹ። ስለዚ ቡን ምሩፅ ባህላዊ ሜላ ጸረ ቃንዛዊ ምባል ይከኣል። ገና ክቐሎ ከሎ መዓዝኡ መንፈስ ከም ዘረጋግዕ ብሳይንስ ዝተረጋገፀ ቡን መጠን ዝውውር ሆርሞናት ዶፓሚን ከምኡውን ሴሮቶኒን ብምውሳኽ ኣእምሮዊ ጸገማት ስነ ልቦናን ከምኡውን ልዑል ጸቕጢ ወይ ድማ ዲፕሬሽን ከም ዝከላኸል ይግለጽ። ስለዚ ሰተይቲ ቡን ነቲ ከጋጥሞም ዝኽእል ጸገም ስነ ልቦናን ኣእምሮዊ ጸገማትን ብምቅላስ ቡን ሓደጋ ዓርሰ ቅትለቶም ወይ ድማ ሱሳይድ ብፍላይ ኣብ ደቂ ኣንስትዮ ብ50 ሚእታዊ ከም ዝንኪ ይዝረብ። ካፊን ዋላ እኳ ኣብ ሻሂ፣ ቸኮሌትን ኣብ ልስሉስ መስተታት ወይ ድማ ሶዳታት ይሃሉ ግደ ተፈጥሯዊ ተቐልዩ ዝተዋጠ ቡን ኣብ ምቅላስ ሕማማት ጸገማት ኣእምሮ ካብ ኩሎም ዝለዓለ ምዃኑ ይሕበር። ካብዚ ብተወሳኺ ቡን ሓደጋ ሕማም ኣልዛይመርስ ይንኪ። ሕማም ኣልዛይመርስ እኩብ ቀጻሊ ውድቀት ሓንጎልን ስራሕቱን ዘመላኽቱ ምልክታት እንትኸውን ካብ ሕማም ኣልዛይመርስ ብተወሳኺ ቡን ንሕማም ፓርኪንሰንስን ሕማም ካንሰርን ከም ዝከላኸል እውን ይሕበር። ካብ ኣካላዊ ጥቕምታት ሓሊፉ ቡን ንምስታይ ዝግበሩ ማሕበራዊ ምትሕውዋሳት ኣብ ምቅላስን ምክልኻልን ጸገማት ኣእምሮ ዘለዎም ግደ ዘይነዓቕ ይኸውን። ካፊን ዓቕሚ ስርዓተ ምክልኻል ሕማም ወይ ድማ ኢሚዩን ሲስተም ወዲ ሰብ ከም ዘመሓይሽ ብዙሓት መጽናዕትታት ዝቐረብዎም መረዳእታታት የመላኽቱ። ብተፈጥሯዊ አንቲኦክሲዳንትስን ፊኖሊክ ውህዳትን ዝተመልአ ቡን ኣብ ዝተፈላለዩ ክፋላት ሰውነትና ዝርከቡ ተረፈ ምህርትታት ወይ ድማ ፍሪ ራዲካልስ ንኽውገዱ ብምሕጋዝ ስራሕቲ ጸላም ከብዲ፣ ልብን ስርዓተ ምሕቃቕ ምግብን የመሓይሽ። ቡን ሲሮሲስ ተባሂሉ ንዝፍለጥ ብኣልኮል ንዝመጽእ ሕማም ጸላም ከብዲ ከም ዝከላኸል እውን ይሕበር። ፍረሽን ተፈጥሮኣዊ ሙቕት ቡን ጥዕና ጣፍያ ወይ ድማ ፓንክሪያስ ወዲሰብ ንክሕሎ ብምሕጋዝ ሓደጋ ሕማም ሽኮርያ ብ67 ሚእታዊ ንክትሕት ይገብር።
ጸገማት ጸቕጢ ደምን ልብን ዘለዎም ሰባት ኣወሳስዳ ቡኖም ልዑል ጥንቃቐ ክገብሩሉ ዝግባእ ጉዳይ እንትኸውን ምስ ሓኪሞም ብምምካር መጠንን ፍቓድን ኣወሳስዳ ቡኖም ብምፍላጥ ኣድላይ ጥንቃቐ ምውሳድ ዘየድልዩ ጉድኣታት ቡን ብምምካት ጥቕምታቱ ጥራሕ ምሕፋስ ይከኣል። ቡን ሸውሃትን ስርጸትን ምግቢ ብምቕናስ ከምኡውን ሌፕቲን ዝበሃል ሆርሞን ኣብ ዝውር ደም ሓፍ ክብል ብምግባር ኣብ ሰብነትና ዝርከብ ስብሒ ተብላዕሊዑ ኣብ ጥቕሚ ክውዕል ይገብር። ስለዚ ቡን ንምንካይ ክብደት ብሉጽ ተፈጥሮኣዊ ሜላ እንትኸውን ብጣዕሚ ትሑት ኣሉታዊ ሳዕቤናት ዘለዎ ተፈጥሮኣዊ ሜላ መቆጻጸሪ ክብደት ሰውነት ይኸውን። ስለዚ ቡን ብሚዛናዊ ኣጠቓቕማ እንትውሰድ ካብ ጉድኣቱ ጥቕሙ ዘመዝን ውህብቶ ተፈጥሮ እዩ። ስለዚ ተኸታተልትና ቡን ኣጠቓላሊ ስራሕቲ ስርዓተ መትነ ወዲ ሰብ ብምንቕራሕ ክእለት ምስትውዓልን ተዘክሮን ከምኡውን ትኹረትን ዝውስኽ ብተወሳኺ ድማ ካልኦት ዘይተመሓላለፍቲ ሕማማት ዝከላኸል ኣዝዩ ጥሉብ ፍረ ኮይኑ ይርከብ። እምበኣር ከስ ተኸታተልትና ኣብዚ ቪድዮ እዚ ዘይተጠቕሱ ግን ድማ ቡን ዘርከበልኩም ጥቕምታት እንደደኣ ሃልዮም ኣብቲ ኮሜንት ሴክሽን ኣቲኹም ብምግላፅን ከምኡውን ላይክ ሰብስክራይብ ንኽትገብሩ ብምሕታትን እዛ ቪድዮ እዚኣ ይኽውድእ። ስለ ዝተኸታተልኩምኒ ይቐኒየለይ። ኳዕ ናብ ድራር ሾው ብድሓን መጻእኩም።